ሰላም። ኣብ ናይ ሎሚ መደብና ካብ ንሪኦ ኣቦና ክቡር በሃር በረኸት መንግስተኣብ ካብዛ ዓለም ብሞት ተፈልዩ። ድሕሪ ናይ ሓደ ሰሙን ይኸውን ኣብ ሕክምና ኣስመራ ክከታተል ድሕሪ ምጽንሑ ኣብዛ ሎማዓንቲ ዕለት ካብዛ ዓለም ብሞት ከም ዝተፈልየ። ውላድ ንዝኣበየና እንታይ መልእኽቲ ኣለካ ነሹ ንትብል ሕቶ ክምልሰላ እየ ነዛ ሓፍትና። ቅድሚ ንዓኣ ምምላሳ ግን ቅድሚ ሰለስተ መዓልቲ ኣብ ዩቱብ ኣርባዕተ ዓይነት ሰባት እዮም ዘለዉ። እቶም ቁጽሪ ሓደ ካብ ፍልጠት ነጻ እዩ። ካብ ፍልጠት ነጻ ስለ ዝኾኑ ከዓ ሙሉእ መዓልቲ ክገብሩ ውዕሉ ክጻረፉ ውዕሉ። ከምኡ እውን እዚኦም ጥራይ ኣይኮኑን። ንዓኺ ዶ ዝበዚሑኪ? ኣብዚ ልበይ ኣነ ሕሸኪ ናተይ ሕሸኪ። እምቤትኻ ኣለትካ እምቤትኻ ኣለትካ። ላዛኺ ምውዓለይ ምሳኺ ምሕዳረይ ምስ እዛ ልበይ ጨዲደ ክበኪ። እዚኦምን ከምኡውን እዚኦም እውን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም ናዚ ፍቕሪ ዝኾነ ዩቱብ ቻናል ተኸታተልቲ፣ ሎማዓንቲ እውን ብጣዕሚ ደስ ዝብሉን ዘዘናግዑን ቪድዮታት ሒዘ ተመሊሰ መፅየ ከችለ እኒኹ። ካባኹም ዝፅበ ላይክ ምግባር እዩ። ላይክ ግበሩ ክፅበየኩም እየ። ላይክ ግበሩ ደቂ ዓበይቲ። ላይክ ልገበርኩም ድማ ሰብስክራይብ ምግባርኩም ኣረጋግፁ። ኸዚ ናብዘን ዘዘጋጀኹም ቪድዮ ናብዚ በጺሐ ዘለኹ ደረጃ ንኽበጽሕ ብሓይሊ ኣምላኽ ብፍቓድ ኣምላኽ እምበር ብፍቓደይ ብፍቓድ ደቂ ሰባት ኣይኮነን። ኩሉ ብፍቓድ ኣምላኽ እዩ። ኣነ ይጽዕር፣ ኣነ ይሓስብ፣ ኣምላኽ ከኣ ይፍጽመለይ። ብሓይሊ ፈጣሪ እዩ ኩሉ። ብሓይሊ ሰብ ዝመጽእ ወላ ሓደ የለን። ነዛ ዝነብራ ዘለኹ ህይወት ከም ፍቓድ ኣምላኽ ክኾነለይ ከኣ ኩሉ ግዜ ዝልምን። ብፍቓዱ ምስ ዝኸውን እዩ ጽቡቕ ነገር። ካብ ኣምላኽ እዩ ኩሉ ሰናይ። ናብቲ ዝደልዮ ክበጽሕ፣ ሕልምታተይ ከግህድ፣ ነቲ ዝምንዮ ደረጃ ንኽበጽሖ ብሓይሊ ኣምላኽ ክኸውን ዘለዎ። ኣምላኸይ፣ ኩሉ ዝደልዮን ዝምንዮን ክትበኒ ይልምነካ ኣለኹ። ንስኻ ለዋህ ፈቃር ኣምላኽ ስለ ዝኾንካ፣ ኩሉ ኸኣ ከም ፍቓድካ ይኹነለይ። ኣብ ትምህርትኸ ከመይ ኢኻ ነይርካ? ኣብ ትምህርቲ? እዋ። ምስ ዓቕሚ ነብሰይ እንድየ፣ ማለትሲ፣ ከመይ ነይርኪ ንስኺ ኣብ ትምህርቲ? ኣነ ደሓን እየ ነይረ፣ ማለት ካብቶም ቶፕ 10 ተምሃሮ ነይረ። ከመይ፣ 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 ከመይ? ካብቶም ቀዳሞት 10። ኣነ ከማን ቶፕ 70፣ ቶፕ 79 ገለ ይወጽእ ነይረ፣ ቶፕ 80 ገለ። ቶፕ 80? እወ፣ ቶፕ 80። እዚ ቅድሚት ኮንካ ምውጋእ ኣይፈቱን እየ ብነብሰይ፣ ማለትሲ፣ ካብ ስትረስ ክድሕን ኢለ እንታይ ይገብር? ድሕሪት እየ ዝወጽእ። ጭራ ወይ ደጋፊ ጭራ ኮንካ ክላስ ምልእቲ ከም ሞኒተርን ከም መምህርን ኮንካ ትኹብኩቦም። ስድራኺ ኸ ደሃየይ ኣለዎም ዶ? ማለት ታሪኸይ ገለ ኣለዎም ዶ? ታሪኽካ? እዋ። ታሪኽካ እኮ ኩሉ ሰብ እዩ ዝፈልጦ። ምሽ? እንታይ ኢኻ ጌርካዮም ክፈልጥ ኣይክእልን፣ ሽምካ ብጣዕሚ እዩ መሩር። እንታይ ትዛረቢ ኣለኺ? ብፍላይ መሓዙተይ እዋ። ክርኢ ክሉ ከመይ ጌርኪ ከምዚ ትኸዲ ክብላ ተኸኸን ኣቢለናኒ። ኔ በልየንስ። ክገርመኪ ተረዲእኽኒ፣ መሓዙትኪ ካብ ሕቑፎኺ ቦግ ኣቢለን ከይወስዳኒ ክትከናኸንኒ ክትክእሊ ኣለኪ። መንገብገብኪ ከይሰልዖ። ተረዲእኽኒ ኣለኺ? እዋ። ደላይየይ ንዓይ ብዙሕ። ተጠንቀቒ፣ ኣነ ንስኽን እዚ ፍቕርና ዶ ሓሳዳ ተብዝሕ ኣሎ? እዋ። ማራ ዶ ሓሳዳ ተብዝሕ ኣሎ? እዋ። ሓሳድ ከኣ ኣይፈቱን እየ። ጥፍጥፍ ንጸጋም፣ ጥፍጥፍ ናብ ጸጋም፣ ጥፍጥፍ ናብ ጸጋም። እንታይ ደኣ? ሓሳድ ኩሉ ግዜ ንጸጋምን ንጸድፍን ጥራሕ ክትእትዎ ኣለካ። ቀልጢፍና መርዓና ንግበር፣ ኣነ ቀልጢፈ ችክሰይን ኪድሰይን እየ ክሓቁፍ ዝደሊ። እንታይ ዝጨኑ ዘሎ? እንታይ ዝጨኑ ዘሎ? እዘን ጫማ እዚአንሲ ምስ ሰብ እምበር ምሕዋስ ከሊኤናኒ። ጫማ ድዩ? ተኽእሎታት ኣሎ። ገርመኪ። ፈንየን ምሽ? እንታይ? ሽታ መሮር። ኣይተረድኣንን። ብዝኾነ ግን ክትጸፍፍ ኣለካ። ዋ፣ ሓዲኡ ምግባር እዩ ሕጂ። ወይ ተን ጫማ ምስዳደን እዩ፣ ወይ ተን ኣእጋር ምስዳደን እዩ። ተወዲኣ። ሬተ ሬተ ጫማ ከኣ የለን በጃኺ ኢለኪ። ሬተ ሬተ እኮ ጽቡቕ ምሰተረና ነይሩ። ስድራይ ከምኡ ይፈትዉን እዮም። ወ፣ ናይ መን ስድራኺ ከምኡ ይፈትዉ? እንታይ ዝገበሩ ስድራ እዮም? ባጎኒ ጎሲስክሎም ክትኣትዉ ካብ ጽባሕ። ውላድ ንዝኣበየና እንታይ መልእኽቲ ኣለካ ነሹ ንትብል ሕቶ ክምልሰላ እየ ነዛ ሓፍትና። ቅድሚ ንዓኣ ምምላሳ ግን ቅድሚ ሰለስተ መዓልቲ ኣብ ዩቱብ ዝተጻሕፈት ኮመንት ከንበልኩም። ሃይ ነሹ ሓወይ፣ ከመይ ሓዲርካ? ሎሚ ብጣዕሚ ተሓጒሰ ኣለኹ። ትዝክር ዶ ዝሓለፈ ዓመት ሓንቲ መኻን ኢላ ጸሪፋትኒ፣ ኣምላኽ ይመስገን ድሕሪ 14 ዓመት ጠኒሰ ኣለኹ ብምባል ኮመንት ጽሒፋትለይ ማለት እዩ። ናይዛ ሓፍትና ኮመንት ምስ ኣንበብኩ ብጣዕሚ እዩ ደስ ኢልኒ። ምኽንያቱ ይዝክሮ እየ ኣብ ዝሓለፈ ዓመት ገለ ምስ ከምዚ ዓይነት ምትሕሓዝ ዘለዎ ኣርእስቲ ኣብ ዩቱብ ምስ ኣቕረብኩሲ፣ ኣነ ካብ ዘይወልድ ነዊሕ ዓመት ገይረ ኣለኹ፣ ግን ሓንቲስ መኻይን ኣለሃኒ ዝፈልጣ ቤተሰብ ቀረባስ ብጣዕሚ ጉሄ ብቐዳማይ እሞ እዛ ቪድዮ ካብ ምስ ረኣኹ ግንሲ ተጸናኒዐ ኢላ ሽዑ ኮመንት ጽሒፋትለይ ነይራ። እንሆ ድሕሪ ዓመት ሕጂ ኣብ 14 ዓመታ ከም ዝጠነሰት ሓቢራ ማለት እዩ። ኣብ ህይወት ገለ ነገራት ኣለዉ ንዓኻ ፈጺሞም ምስላጥ ዝኣብዩኻ፣ ንኻልእ ግን ብቐሊሉ ዝሰልጦም፣ ገለ እውን ንኻልእ ብቐሊሉ ምስላጥ ዝኣብዮም፣ ንዓኻ ብቐሊሉ ዝሰልጠካ ብዙሕ ነገር ኣሎ። እዚ ኸኣ እቲ መዓልትኻ እዩ ማለት እዩ። ሰብ ነናቱ መዓልቱ ነናቱ ጽሑፍቶ እዩ ዘለዎ። ንፈጣሪ ምጽባይ እዩ። እቲ ናትካ ዝበሎ ኣብቲ ግዜኡ እዩ ክበካ፣ ኣብቲ ንስኻ ዝደለኻዮ ዘይኮነ ኣብቲ ንሱ ዝመደቦ እዩ ዝበካ። ስለዚ ምጽባይ እዩ። 4 ዓመት ዝገበረት ጓል ከማን ነብሰ ጾር ኮይነ ትብል ኣላ እንተ ደኣ ኮይናስ፣ ናትኪ መዓልትኹም ብግዜ ክመጽእ ማለት እዩ። ሓፈሻ ንስኺ ብዓይኒ ውላድ ስለ ትርእዮ ዘለኺ፣ እሱ ጎደሎ ኮይኑ ስለ ዝስምዓኪ እምበር፣ ካልእ ሰባት ከኣ ብኻልእ ነገር ዝጭነቑ ብዙሓት እዮም ዘለዉ። እዛ ዓመት እዚኣ ክሳብ ትውድእሲ ፈጣሪ ክገብረልኩም እንታይ ትደልዩ ተዝበሃሉስ፣ ኩሉ ሰብ ነናቱ ትምኒት ከክልተ ሰሰለስተ ምጠቐሰ ነይሩ። እቲ ትምኒት እዩ ዝፈላለ፣ እቲ ባህጊ እዩ ዝፈላለ እምበር፣ ኩሉ ሰብ ኩሉ ዝደልዮ ረኺብዎ ኣይኮነን ዝነብር ዘሎ። ዋላ እቲ ኣነ ኣብ ህይወተይ ሕጉስ እየ፣ በቃ ኣነ ብጣዕሚ ሕጉስ እየ ብህይወተይ ኢሉ ዝዛረብ ሰብ፣ ነቲ ዘለዎ ተቐቢልዎ፣ ነቲ ዘይብሉ እውን በቃ ሓንቲ መዓልቲ ክመጽእ ምዃኑ ንነብሱ ስለ ዘእመነ እዩ ሕጉስ ኮይኑ እምበር፣ ኩሉ ዝደልዮ 100 ሚእታዊት ስለ ዝተገበረሉ ኣይኮነን። ስለዚ በቲ ዘለና እሞ ተመስገን ንበል፣ ነቲ ዝመጽእ ከኣ ክመጽእ ምዃኑ ኣሚንና ነብስና ቅሱናት ንግበራ። ኣይትረበሺ፣ ኣይትጨነቒ፣ ናፍቲ ናፍቲ ኣይትበሊ። ኣምላክ ኣሚንኪ ጥራይ ኮፍ ኢልኪ ተጸበዪ እዛ ሓፍተይ። ንዓመት ኣብ ኮመንት ነሹ እቲ ሓደ መዓልቲ ኮመንት ዝጸሓፍኩልካ ጉዳይ ተፈቲሓ ኣላ ከም ትብልኒ ይኣምን እየ። እግዚኣብሄር ምሳኺ ይኹን። ንኹላትና እግዚኣብሄር ነናትና ትንቢት ይሃበና። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ፋራ። ኮይነ ደኣ ፋራ ኮይነ። ዋ፣ እሞ ከምዞም ኣብ ቲክቶክ መጺኦም ፍቕሪ ፍቕሪ ክጻወቱ ዝሓድሩ ጀመርቲ ናይ ኣብ ኤሮጳ ፍቕሪ ኣብ ቲክቶክ ዝጀመሩ ክኸውን ደሊኽኒ? ፍቕሪ ቀደም ነይሩ። ብበዓል ኩች ኩች ኩታሄ፣ ዳርሊን። ኩች ኩች ኩታሄ ናይ ህንዲ ክድረፍ ከሎ ኣበይ ነይርካ? ኣይነበርካን። ኩች ኩች ኩታሄ ዘይንብል ትሽግር ኣለዎ። ኣይንብልን። እንታይ ትኽእል እያ እስኻ ሕጂ ኩች ኩታሄ? ትኽእል እያ? ይኽላዎ። እስኪ ቁሩብ። ድረፈለሽ እስኻ። ኣነ ደኣ እስኺ እንዲ ክኽእል እያ፣ ኣነ ደኣ ኩሉ ሰብ ፈልጠኒ እዩ ከም ዝኽእላ። እሞ ሃየ ድረፋ። ኣነ ሽዑ ክስተይ ክገብር እየ፣ ከም ዝኽእል። ካራቴ። ናይ ህንዲ ሳዕስዒት እኮ እዩ። እወ፣ እሱ ደኣ ተረዲእኒ፣ ግን እስከ ደርፊ ኸሞ። ንስኻ ድረፎ። ሽዑ እስኺ ስዕስዕ ጥራሕ። ነይ ሰብኣይን ሰበይትን ይመላልኡ እዮም። ኣነ ንስኻን ካብ መሓዙት ኢና ምሽ መላኣለይ። ዋ፣ ጋይስ፣ ዘረባ ተዋቂዕዋ እዛ ቆልዓ። ሰብኣይን ሰበይትን ኢላስ መሓዙት ከዓ ወሲኻ። ሰብኣይን ሰበይትን ዳ ኣነ ንስኽ ዳ መዓስ ሰብኣይን ሰበይትን ኮይና? ኣጊድኩም ዘይትሓታና ነፍቅረካ ኢና። ከም ሜሪ ቃል ብቃሉ ዘይትሓታና። እምቢ፣ እምቢ፣ ጊስ ደሊኻ ከዓ ክትሕተት። እምቢ የለን። ዋ፣ ኣነ የለን፣ ሕልው። ንስኺ እኮ ሰብኣይ ክኸውን ደሊኽስ ኣጣብቕ ኣቢልክና። ብዘይ ኣነ? ዋ፣ ኖ። ሰብኣይን ሰበይትን ኢልኪ። ኦኬ፣ ሶሪ፣ ሶሪ። እንትን ይመለሰለይ እሞ ንሱ፣ ኣይምለስን። ከመይ ዝኣተወ ይምለስን እዩ። ኣታ ውሽጢ ሃገር ኣነ ሓንሳብ ምስ ኣተኹ ኣይመልሶን እየ። ዋ፣ ኣብ ድሌትካ ትመልሶ፣ ድሌትካ ተእትዎ ኣይኮነን። ጭራሽ ጋይስ ፋራ እዩ ነይሩ። በቃ ፍቕሪ እንድሕር ኣልዒልኩም ሜሮን ፋራ እዩ። ፍቕሪ ኣይርድኦ። እወ፣ ማለት እንታይ ድዩ ይርድኣና እንድዩ፣ ግን ኣብ ንሕናስ ኣብ ፕራክቲካል ኢና ሞር ዝርድኣና። ውይ፣ ሻዕብያዊ፣ thank you። ዋ፣ እንታይ ዳ ክትብል ስዒምክኒ? ስዒማትኒ። ዋ፣ እንታይ ኮንክ ስዒምክኒ? ንሻዕብያ እዩ። ሻዕብያ ዳ ኣበይ ኮንክ ስዒምክዮ ውድብ ሙሉእ? ከም ስዒምኒ ንሱ፣ ኣነ ኸዓ ስዒመዮ። ሻዕብያ ዳ ውድብ እንድዩ፣ ኣበይ ኮንክ ስዒምክዮ? ሻዕብያ እንታይ ማለት እዩ? ሻዕብያ ንኽንደይ ሻዕብያ? ነዚ ክልተ፣ ሰለስተ፣ ፍርቂ ሚልዮን ሰብ ስዒምክ ማለት ድዩ? ሻዕብያ እኮ ውድብ እዩ። ኣንታ ሜሪየት ናይ ብሓቂ ሻዕብያ ኣይኮነን። እንታይ ደኣ እዚ ናይ ብሓሶት ሻዕብያ? ናይ ክቐትለካ እየ። ሻዕብያ ኣብዚ ዘሎ፣ ኣብዚ ዘሎ ሻዕብያ ሲያስጠላ ምን አይነቱ ነው? ኣሽኪለያ ጋይስ። ኣነ ኣይሸክልን እየ፣ ስነ ስርዓት ግበር። ስዒምኒ፣ ንሱ ካባኻ ይሓይሽ። ሲያስጠላ። ዘይሰዓምኩ ድዩ ክኾሪኺ? ቁሩብ ንእሽተይ። ስዕመት ክደሊኺ ነርኪ፣ ምሽ? ኣሰይ፣ ሽውዕቲ ምቅርቲ። መን ኢሉካ? ኣነ እዚ ከንፈረይ ናይ ሓራጅ ኮይኑ ድዩ ዝረኣየክን? ዋ፣ ሕጂ ረኣዮም እዚ ጋይስ፣ እዚ ከም ኬፈይ ዝብል ዘሎ ሓውና፣ ትርር በል ዝብል ዘሎ ርግጸኛ እየ፣ ክሳብ ሕጂ ክተርር ክብል ብዘይ ሓዳር ተሪፉ ኣሎ። ሰብ እኳ ንዕኡ ከምስለካ እኳ ይጽዕር፣ ሓቂ ንምዝራብ። ዋ፣ ትርር በል ይብል ናይ ብሓቂ እኮ ዝወዲ እኮ ሕጂ ዳርሊን፣ ሓንቲ ክሳብ ሕጂ ኩሉ ሰለጠቶን ዘላ ክተርር ክብል ዕንጨይቲ ኮይኑ ተሰይሩ ክተርፍ እዩ። እንታይ ደኣ ትሰትይ ኣለኺ ለይቲ ምድሪ? ወይ ኣቲ ኸመይ? ሽመይ ጠፊእካ ማለት ድዩ? እስከ ሽወያ ሕስብኒ። ሃይ፣ ኣብዛ ኣፈይ ገለ እኮ እያ ደላ። ሶፊ፣ ፎሲ፣ ግዜ ገለ እንዲ ኸኣ ነዊሑ። ሽመይ እሞ ብዝኾነ ዓይነት ምኽንያት ክትርስዖ ኣይትኽእልን ኢኻ። ኬፍ፣ እንታይ ኮይነ ደይርስዖ? ክንደይ ሓራሙ ድየ ድግጥም ኣነ? ተጸጊሙ ወደይ። እስከ ደስ ክብለካ ክንደይ ሓራሙ ትፈልጥ? መዓት፣ ማዘሮን ትቑጸረን። ዓባ ዘይነብስኻ ኣይትምሰል። ኣቲ መን ሽምኪ? ዋ፣ ክትፈልጥ ሶፊ እየ ዝበሃል። ብዝኾነ፣ ኣነ ኣብዚ ከባቢ ምሳኺ ክሽየፍ ኬፍ የብሉን እንድዩ። እንታይ ማለትካ እዩ? ኣብዚ ከባቢ ቤትና መቑዝፍ ኣላትኒ። እንታይ ትብል? እዋ፣ ማራ እያ ሽኮር ከማን። ካባይ ንላዕሊ? እዋ፣ ካባኺ ደኣ ሜክኣፕ ከይገበረት ሽኮር፣ ምስ ሸበጣ፣ ፈይሳ ገለ ከይተሓጽበት፣ ምስ ቆልዓ። እዋ፣ ተምሃሪ ድያ? ከምዚ ከማኺ ኣብ ሃይስኩል ታተ ክትብል ዘሕለፈቶ ግዜ ኣይኮነትን። እንታይ ደኣ ናይ ኮሌጅ ተምሃሪት እያ? ሕጂ ራብዓይ ዓመታ ክትጸፊዓ። ኣብ መመረቕታኣ ገለ ንስርገ ንኸውን ኢና። ሕጂ ከማን ሸይፋትኒ ገለ ትኸውን እያ። እሞ እንታይ ኢልካ ደኣ ተመኽንየላ ኢኻ? ክኽዝባ እየ። እንታይ ኢልካ? ሓንቲ ዕያል ተምሃሪትሲ ኣረድኣኒ ገለ ኢላ ጠጠው ኣቢላትኒ ናይ ትምህርቲ ገለ ክብላ እየ። ኣነ ግን እኮ ዓባይ ጓል እየ። ዕያል ጥራይ ዲኺ? ኩንታል በሊዕኺ ምጺ። ዋ! ኣነ ኸኣ ቢኤምኬ ገለ ክገዝኣልኪ እየ። የጎብዝ እዩ ገለ ኢሎሞ። ኣርባዕተ ዓይነት ሰባት እዮም ዘለዉ። እቶም ቁጽሪ ሓደ ካብ ፍልጠት ነጻ እዩ። ካብ ፍልጠት ነጻ ስለ ዝኾኑ ከዓ ሙሉእ መዓልቲ ክገብሩ ውዕሉ ክጻረፉ ውዕሉ። እቶም ቁጽሪ ክልተ ከዓኒ ንእሽተይ ፍልጠት ኣላቶም። ነታ ዘላቶም ንእሽተይ ፍልጠት መታን ንኸርእዩ ሙሉእ መዓልቲ ክካትዑ ውዕሉ እሶም ከዓ። እቶም ቁጽሪ ሰለስተ ከዓ ብዙሕ ፍልጠት ዘለዎም ሰባት እዮም። ንነብሶም ተረዲኦም ንኻልእ ከረድኡ ይፍትኑ። እቶም ቁጽሪ ኣርባዕተ ግን ጥበበኛታት ሰባት እዮም። እዚኦም ክሳብ ዝሕተቱ ኣይዛረቡን እዮም። እቲ ምንታይ ብዙሕ ሰብ ክሰምዕ ፍቓደኛ ከም ዘይኮነ ይፈልጡ እዮም። ሓድሽ ዝኾነ ኣጠማምታ ክሰምዕ ፍቓደኛ ከም ዘይኮነ ስለ ዝፈልጡ ኣይዛረቡን እዮም። ዋላ እንተ ደኣ ሓቲትካዮም እውን ንዓኻ ዝኸውን ሰፊሮም እዮም ዝህቡኻ። ኩሉ እቲ ዝፈልጥዎ ወይ ኩሉ ተረዲኦሞ ዘለዉ ነገር ኣይህቡኻን እዮም። ንምንታይ እዮም ዘይህቡኻ? ስለ ዝሓልዩልካ እዮም። ንሓደ ወዲ 11 ዓመት ቆልዓ እኮ ሓደ 100 ሚልዮን ዶላር ኣይትህቦን ኢኻ። እቲ ምንታይ ከመሓድሮ ኣይክእልን። ስለ ትሓልየሉ ኢኻ ዘይትህቦ ዘለኻ ነቲ ገንዘብ። እቲ ምንታይ ብኡ ገይሩ እውን ክጠፍእ ይኽእል እዩ። ንነብሱ ክጎድእ ይኽእል እዩ። ንኻልኦት ሰባት ከጥፍእ ይኽእል እዩ። ስለዚ ዓቂኖም ሰፊሮም እዮም ዝህብዎ። ስለ ዝሓልዩሉ። ኣየኖት ሰባት እዮም ኣብ ናትና ሕብረተሰብ ኣብ ሶሻል ሚድያ ስፔሻሊ ዘጋጥሙና ዘለዉ? እቶም ቁጽሪ ሓደ፣ እቶም ቁጽሪ ክልተ፣ እቶም ቁጽሪ ሰለስተ፣ እቶም ቁጽሪ ኣርባዕተ። እስከ ኣብ ኮመንት ሴክሽን ጸሓፉለይ። I love you all. Peace and love. ናብ ካልኦት ከኣ ሸር ግበርዋ። ቤብ፣ ዓቢ ሰብኣይ፣ ንኣሽቱ እሞ እንታይ ክገብሩ? ንኣሽቱ፣ ንኣሽቱ፣ እንታይ ዋ፣ ሰድሎ? ይሕሸኒ፣ ይሕሸኒ፣ ገንዘብ ጥራሕ ይሃልዎ። እዛ፣ ዋ፣ እሞ ኸዓ ኣረጊት። ምስ ተዓጀስ በለ፣ ዋ፣ እንታይ ትሓፍር እንዲኻ? ኣቲ ስታዘይ፣ ኣብ ንእሽተይ ንእሽተይ ገንዘብ፣ ኣብ ዓቢ ኸዓ ዓቢ ገንዘብ። ቡባ ሕሰቢ። እዚ ብለኪ ኣለኹ፣ ካብ ሽወደን ድመጸ መዋእሉ ብለኪ፣ 1432 እዩ ናብ ሽወደን ተሰዲዱ። ቤብ፣ ናይ ዕለት ምግጋይ ክህልወኒ ይኽእል እዩ፣ ግን ሽዑታት ተሰዲዱ። ሕጂ ክንዲ ምንታይ ሰሪሑ ኣሎ፣ ክንዲ ምንታይ ገንዘብ ኣሎ። ሕጂ ስምዕኒ ቤቢ፣ ነዚ ልክዕ ከምዛ ዝበልኩኺ ክትቐርብዮ፣ ተማም ጌርና ክንበልዖ ኢና ቤቢ። ተረዲእና? ብድሕሪ ኣነ ንስኽን ከኣ ልክዕ ከምኣ። ንዓይ ግን ንዓይ ትብኒ፣ ኣነ ንእሽተይ ወስድ፣ እስኺ ከኣ፣ ኣነ ካልእ እኮ ዋላ ሓንቲ የብለይን። እውይ፣ ስምዓኒ እሞ፣ ኣታ በጃኻ ኣነ እዞም ዓጃውስ ገለ ከጽልኡኒ መዓት እዮም፣ ቤቢ። በቃ ፋቻይ፣ እውይ፣ ኣቲ ሰብ ዝርእየኒ ኸ? ቤብ። ሰብ ዝርእየኒ ኸ? ቤብ፣ ሰብ እንታይ ዘይበለ? ሰብ እንታይ ዘይበለ? እውይ፣ ሰብ እንታይ ዘይበለ? እንዲ ደኣ። ስምዕኒ። እውይ፣ ኣነ ከ ኣብዚ ዓጅዝ ክወድቕ። ቤብ፣ ስምዕኒ። ትርእየኒ ኣለኻ ዲኻ? ርእየኪ ኣለኹ ቤብ። ንዑኸ ተትርእዮ ነርኪ፣ እዚኣ ምበልክያ ዶ ቤብ? ስምዕኒ ቤቢ። እንታይ ሕራይ፣ እንታይ እስኪ ዘለዎ? እንታይ ክገብረልና ይኽእል? ኦኬ፣ ሕጂ እንታይ ይብለኪ ኣለኹ መስለኪ? ኣብ ሽወደን ኣርባዕተ ትካል ኣለዎ። ኣብ ኖርወይ ሰለስተ ጨንፈር ኣለዎ ናይ ትካል። ንኡስ ጨንፈር ከኣኒ ኣብ ካናዳ ሰለስተ ጨንፈር ኣለዎ። ተረዲእኒ ኣለኺ? ኣነ ንስኺ ህይወትኪ ቀይርኪ፣ ጽብቕቲ መኪና ራቫፎር ጌርኪ ብቕድመይ ቤብ ከብጽሕ ዶ ክትብሊ ዝያዳ ደስ ኣይትብለኒ ንዓይ? እውይ ሃኒ፣ እንድዒ፣ ዋ፣ እንድዒ በጃኻ ኢለካ ሓቂ ዘረባ ኣነ ኣይኣምነካን እንዲ፣ ግን ከኣስ፣ ከመይ ኢና እሞ ክንገብር? ወይ ኣታ ኣነ ምስ ኣረጊቱ ገለ፣ ኣጆ፣ እውይ። ቤብ፣ እመንኒ እብለኪ ኣለኹ፣ እመንኒ። ምጽእ ምስ በልኪ እኮ፣ ብዘይ ዝኾነ ዘረባ ኣውጽእ ኢሉ መፍትሕ ናይ ገዛን መፍትሕ ናይ መኪናን ቅድም፣ ቅድሚ ሰላምታ። ሽዑ ያሪሰይ። ያሪስ እንታይ ኮንክቲ? ፕራዶ እናበልክኺ። ድሕሪ መፍትሕ ምውሃብ፣ ወዲኺ ኣለኺ። ድሕሪ መፍትሕ ምውሃብ ሽዑ፣ ድሕሪ መፍትሕ ምውሃብ፣ እንታይ ክብለኪ? መርሓባ። በርሀ ዓይነይ ኢልካ መፍትሕ ገለ ኣባኻ ኣላ? መፍትሕ ቅድም ክበኪ ሽዑ በርሀ። ሽዑ በርሀ በሃል ክብለኪ። ዋ፣ ኣይኮነን በርሀ ዘርኢ እዝጊ ዘይከውን። ወዲኺ ኣለኺ። ሕጂ ሲ ቤብ፣ ኣነ ዘርኢ ገንዘብ ተምፀለይ ኣለኻ መስለኒ። ዘርኢ ገንዘብ ተበለኹ ኸ። ተረዲኺ ኣለኺ ቤቤ? ሕጂ ኣነ እስኺ ተቐይርኪ እየ ክርእየኪ ደሊ ምሽ ኣሎ። ህይወት ክትቅይሪ። ፍቕረይ፣ እዚ ናባይ ግደፎ፣ እቲ ከምቲ ገለ መለ ገለ። በቃ። ክምጅሉጠ እየ። ስምዒ፣ ንኣኺ ቬታ ሃበክሲ፣ እስኺ ንኣይ ያሪስ ኣይትገዝለይን፣ ቻርጀር ኣይትገዝለይን ቤብ። ፓርኪን ሒዝካለይ ጽናሕ። ኣብዚኣ ክውዕል ንኽልቴና ክሓድር። ንዓይና። ኣብዚኣ ክውዕል ክሓድር። ቤቤ፣ ሕጂ ከራኽበኪ ተረዲእ ኣለኺ? ከምታ ተባለ። ዋ፣ ኖ፣ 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 ኣይከውንን እዩ። ክዳነይ ገለ መለ እዚ ደኣ ክልተ ሰብ ዝኣትዉ እኳ ክበይንኻ ኣቲኻ ዋ፣ ዘለኺ። እሱ ደኣ ኣይንሕሾ ኣይንሓምቆ፣ ኣይትፈርሕን ኣብዚ ከማን ኣይትፈርሕን። ስምዕኒ፣ ሕጂ ስጥምጥም ኢልኪ። ጽብቕብቕ ኢልኪ ሓጺር መጺር ጌርኪ። ኣጆኻ፣ ቅርጸይ ገለ መለ ዘራእይ ገለ ዓይነት ኣጀል ገይረ ክመጽእ እየ። ወዲየ ኣለኹ፣ ከም ዘይተሕፍርኒ ከኣ ነፈልጥ እየ። ኣጆኻ፣ ያሪስካ ኣነ ቪኤት እየ ኣብዛ ከተማ ሸነን። ሸውዓተ ሕግታት ህይወት። ቁጽሪ 1፣ ምስ ሕሉፍካ ሰላም ፍጠር። ብዛዕባ ትማል ሕማቕ እናዘከርካ ጽቡቕ መጻኢ ክህልወካ ኣይትጸበ። ቁጽሪ 2፣ ኣሉታውያን ነገራት ኣወግድ። ፍቕሪ ሃብ፣ ፍቕሪ ክምለሰካ እዩ። ቁጽሪ 3፣ ንዝኾነ ነገር ግዜ ምሃብ ፍቶ። ኣይኮነን ንሕና ዝመደብናዮ፣ ፈጣሪ ሰብ ናብዛ ምድሪ ክምጽእ ናይ 9 ወርሒ ናይ ግዜ መቓን ይወስደሉ እዩ። ቁጽሪ 4፣ ህይወትካ ምስ ካልኦት ኣይተወዳድራ። ኩሉ ኣብ ናይ ገዛእ ርእሱ ጉዕዞ እዩ ዘሎ። ኣብ ገዛእ ርእስኻ ንበር። ቁጽሪ 5፣ ተበገስ። ከይተበገስካ ኣመና ኣይትጨነቕ። ቀዳመይቲ ስካላ ብእምነት እንተደይብካያ እኹል እዩ። ቁጽሪ 6፣ ምንጪ ሓጎስካ ባዕልኻ ኢኻ። ካልኦት ሓጎስ ክሽርፉኻ ኣይትጸበ። ክትሕጉሶ እምበር ክሕጉሰካ ዝሓስብ ሰብ ውሑድ እዩ። ቁጽሪ 7፣ ፍሽኽታ ዘውትር። ህይወት ሓጻር እያ፣ ብትኽክል እንተነቢርካያ ግን እኽልቲ እያ። ኣቦና ክቡር በሃር በረኸት መንግስተኣብ ካብዛ ዓለም ብሞት ተፈልዩ። ድሕሪ ናይ ሓደ ሰሙን ይኸውን ኣብ ሕክምና ኣስመራ ክከታተል ድሕሪ ምጽንሑ፣ ኣብዛ ሎማዓንቲ ዕለት ካብዛ ዓለም ብሞት ከም ዝተፈለየ ዝገልጽ ብዙሕ ዝኾነ ጽሑፋት ኣብ ዝተፈላለየ ማሕበራዊ መራኸቢታት ወጺኡ ኣሎ። እዚ ድሕሪ እቲ ጽቡቕ ዕድልን ካብ ሕክምና ካብ ተሓሚምዎ ዘሎ ድማ ብሰላም ንኽገላገል ዝሰራሕናያ ቪድዮ ገና ሓደ ሰዓት ከይመልአ ከሎ እዩ ድማ እዚ ዜና እዚ ተዘርጊሑ ማለት እዩ። መንግስተ ሰማይ የዋርሶም። ኣቦና ክቡር ዶክተር በረኸት መንግስተኣብ ኣዝዩ ብዙሕ ዝኾነ ስርሓት ኣብ ሙዚቃ ናይ ኢንዳስትሪ ሃገርና ብዙሕ ነገር ሰሪሖም እዮም ማለት እዩ። በሃር ዶክተር በረኸት መንግስተኣብ ኣብ ባህላዊ ሙዚቃ ኣፍልጦን ሰረት እምነትን ዘለዎም ክኾኑ እንከለዉ፣ ኣብ ሙዚቃ ናይ ትግርኛ ድማ ኩዳን ስብራን ካብ ኣካይዳ ተባዕታይ ኣንበሳ ከም ዝመጸ እዮም ብብዙሕ ግዜ ዝዛረቡ። ተባዕታይ ኣንበሳ ኣብ ግዜ ናይ ተዛነ እዋን ክሳዱ ኣቕኒዑ ጓዕደድ እናበለ ዓንጠብ ወይ ተፈይ ስለ ዘብል ኣቦታትና ኩዳ ዓረዛ ከውጽኡ እንከለዉ ክሳዶም ከም ክሳድ ኣንበሳ ኣስፍል ኣቢሎም ብምቕናዕ እዮም ዝስዕስዑ ክብል እዩ ዝዛረብ ነይሩ ብዙሕ ግዜ። ኩዳን ስብራን ትግርኛ ናብ ባህሊ ናይ ተባዕታይ ኣንበሳ ስለ ዝመጹ ክብርታቱ ክሕሎ ኣለዎ። ከምዚ ሕጂ መንእሰያት ዝስዕስዕዎ ዘለዉ ናይ ኩብኩብታ ዝመስል የብሉን ወይ ቁልቁል ኣፍካ እናተነቆጥካ ክኸውን ከም ዘይብሉ ብብዝሒ ግዜ ዝዛረብ ዝነበረ እዩ ማለት እዩ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናየ ጉልበትና፣ ጉልበትኩም ሙነይዎ፣ ጉልበትኩም ሙነይዎ። ቀጻሊ ቪድዮ ንራኸብ። ደሓን ኩኑለይ፣ ሰላም ኩኑለይ። ላይክ ዘይገበርኩም ላይክ ግበሩ። ፒስ።